በትሪ ተጨዲዳሲ ኣብ ርእሱ ተሸኺላ ኣቕሚጡ። ካብዚ ንላዕሊ ሰይጣን ውልቃዊ ክፍኣቱ ክፍትነሉ ዘቆሞ ላባራቶሪ እምበር። ምስ መን ጥዕም ፍቕሪ? ምስ ኤርትራዊ ዋላ ምስ ምጸሊ። ኤርትራ ሰብኣይ እንተስኢነ መወዳእታ ዝመርጾ ትግራዋይ እዩ። ደቂ ሽረ ስኡት ይሃርማ እየን ብዓይነይ ሪአ ኣነ። ንምንታይ ኢኺ ትሕስዊ ዘለኺ ክሳብ ክንድዚ ዝኣክል? I don't know። ውላድካ ማለት ኩሉ ነገር። ትኽክል ኣለኺ። ኣይንኸድን ኢልኩምና፣ ብኡ ምኽንያት ጸኒሕና። ፍርዲ ቤት ዝበሃል የለን፣ ሰማዒ ዝበሃል የለን። ትማል ትማል ምስኡ ዝነበርኩም ኣጆኻ ትብልዎ ነበርኩም፣ ቀዳሞት ንስኻትኩም ከምዚ ጌርኩም ማእሰርኩም ንዓወት ካታ። ብጻይካ ከመይ ገይሩ ብጸገሙ ገመድ ገይሩ ይሕነቕ። ተግባሩ ብግብሪ ግን ናይ ጨካን ንጉስ። ምርሃንና ዝበልካ በለካ ኣብ ቅድሚ ህዝቢ። ናብ ናይ ሎማዓንቲ ቪድዮ ክንሰግር ኢና ክቡራትን ፍትዋትን፣ ላይክ፣ ሼር፣ ሳብስክራይብ ምግባርኩም ኣይትረስዑ እንዳበልና፣ ኣብዚ ናይ ሎማዓንቲ ዘለዉ ቪድዮታት ድማ ብዙሓት ብዙሓት ነገራት እዮም ክንርኢ ማለት እዩ። ካብ እናበን ኢልና ከዓ ክንስሕቀሎም ኢና። እስከ ንቐጽል። እዞም ደርጓዕጓዕ ትብሉ፣ ኣነ ንሕና መን ከማን፣ ኣታ ኣነ ደኣ እሞ ክንደይ ሓራሙ እኳ ጥዋዕዋዕ ደብለን፣ ኣታ ንብረት ኣሎ፣ ኣታ ታይ ጠባይና ዳ እሾኽ እንዲና ኣሎ፣ ኣሎ መሳርሒ ንብረት ኣሎ፣ ገለ ድብል ሰብኣይ ተኾይኑ፣ ዋይ፣ ካብኡ የድሕንካ፣ ካብኡ የድሕንኩም፣ ካብኡ የድሕንኩም። ወፅያ፣ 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 እልልልል፣ እልልልል። እውይ፣ ህውከት። እሺ፣ ስለዚ ዋጋ የብሎምን ማለት እዩ። እሺ። Let me think about that one. 'Cause ምስቲ ኤርትራ ሕቶይ ከቢድዋ፣ ምሽ? No. It just, I've been with him for a long time. ምስኡ 13 ወርሒ ገይረ። ክነውሕ። So, ምስ ኤርትራዊ ወዲ ማለት ድዩ? Yeah, ምስ ጸሊም ዓርከይ ከኣ ሰለስተ ወርሒ ገይርና። So, I don't know. እሞ ሕጂ ምስ ኣየናይ ደስ ዝብለኪ? ማለት ምስ መን ጥዕም ፍቕሪ? ምስ ኤርትራዊ ዋላ ምስ ሓቂ ክዛረብ? ምስ ጸሊም። ምስ ጸሊም። ዓድና ርሑቕ ዓዲ ኩሉ ሰብ ኣይፈልጦን። ሓራይ ምስ ጸሊም እዩ ጽቡቕ፣ ደስ ኢልዋ ማለት እዩ። So ምስ ወዲ ዓዳ ንእሽትለይ ጽቡቕ ተመችዋ ኣሎ። ቀጽሊ፣ ግርም። ንኣብነት ሕጅስ ካብ ኤርትራ ወጺኻ፣ ኣነ ኤርትራ ሰብኣይ እንተስኢነ መወዳእታ ዝመርጾ ትግራዋይ እዩ። ንዓይ ዝመስለኒ ኤርትራዊ እንተስኢነ መወዳእታ ዝመርጾ ትግራዋይ እዩ። ምንታይ ናተይ ነገር ከጥፍእ ስለ ዘይደሊ፣ ነቲ ናተይ ነገር ከውጽኦ ስለ ዘይደሊ። ቅድሚ ትግራዋይ ግን ኣነ መጀመርታ ነቲ ኤርትራዊ ነቲ ምሳይ ዘሎ እየ ዝመርጽ። ሕጂ ብኽፉእ ኣይትጠምትዎ። እተን ደቂ ሽረሲ ነቓጻት እየን። ትኽክል እዩ፣ ትኽክል እዩ። ስለዚ ብኽፉእ ኣይትረኣይዎ ኢኹም። ኣብ ቀረባኻ ዘሎ፣ እቲ መቕረብካ፣ እቲ ዝቐረበካ ኢኻ ትመርጽ። ግርም። ነቓጻት ደረቐኛታት እየን። ንሰብኣይ ሪስፔክት የብለንን እየን። እንዲ ኣይበሃልን እኮ ስብር በሊ። ክሳድኪ ኣድንን ኣቢሊ ቅሩብ ትለይ ገታር ሰብኣይ ትሃርማ። ደቂ ሽረ ስኡት ይሃርማ እየን ብዓይነይ ሪአ ኣነ። ሰብኣይ እየን ጸፍዓ። ኣታ ሓሳዊት። ንሕናሲ ኣለና ኢና። ወለድና ሓዳር ገይረን፣ ወሊደን ኣዕብየናን ኣለዋ ማለት እዩ ክሳብ ሎሚ። ግን ንሰብኣይ እንትሃርማ ርኢና ኣይንፈልጥን። ሓሶት ደኣ እምበር ማለት እዩ። ንምንታይ ኢኺ ትሕስዊ ዘለኺ ክሳብ ክንድዚ ዝኣክል? I don't know። ወይስ ኣመል እዩ ኮይኑኪ ማለት እዩ? ኣመል፣ ኣመል ምስ መግነዝ ኢሎም። ዋ፣ ስድነት። ሰብኣይ ክቡር እዩ። ሰብኣይ ክቡር እዩ። ሰብኣይ ወላ ሰብኣይ ንዓይ፣ ንሰብኣየይ ማለት ንዓይ ንጉስ ናተይ እዩ። ሰብኣይ ክቡር እዩ። ኣብ ቅድሚ ሰበይ ክትሃርሞ ዓይንኻ መሊእኻ ከማን እንኳን ሕማቅ ቃላት ኣይትውርውረሉ፣ ነውሪ እዩ። ተፋቲኻ ደይኮነስ ተፋሊጥካ ተመርዖ። ያ ባባ ሮቤል፣ ትኽክል ኣለኻ። መብዛሕትኡ ሰብ ስለ ዝፈተዋ ስለ ዘፍቅራ እምርዖ። ፍቕሪ ግን ከም ዕምባባ እዩ። ድሕሪ ተወሰነ ግዜ ክሓርር ይኽእል እዩ። እቲ ቀንዲ ወሳኒ ምፍላጥ እዩ። ምፍላጥ ከኣ እንታይ እዩ? ሓያል ነጥቢ ናታ፣ ድኹም ነጥቢ ናታ ተፈሊጥካዮ ነቲ ሓዳር ብግቡእ ክትኣልዮ ኢኻ። ያ፣ ሓያል ነጥቢ ናታ፣ ድኹም ነጥቢ ናታ፣ ዊክ ሳይድ፣ ኔጋቲቭ ሳይድ፣ ስትሮንግ ሳይድ ናይ ሓደ ሰብ እንድሕር ደኣ ፈሊጥካዮ ብቐሊሉ ዘሐጉሳ፣ ክትጥብራ እንተኾይንካ እውን ዘስሕቓ ክትፈልጥ ክትክእል ኣለካ። ፍቕሪ ማለት ድሕሪ 13 እዚ ንዓኺ ተዘይረኺበኪ እንጀራ ኣይበልዕን እየ፣ ኣይጠምየንን እዩ፣ ሸውሃተይ ተዓጽዩ ገለገለ ዝበሃል ካብ 13 ወርሒ ንላዕሊ የለን። ከምዚ ዓይነት ናይ ፍቕሪ ሆርሞን ዝበሃል ነገር የለን። You will be out of chemical love in about 13 months only ማለት እዩ። 3 ወርሒ ጥራሕ ምስ ጸናሕካሲ መሰስ ምሖ ኢኻ ትብል ማለት እዩ። ሶ እንታይ ትገብር ኣለካ? ትፈትዎ ነገር ካሊእ ክኸውን ክኽእል ኣለዎ። ኪንዮ መልክዕ፣ ኪንዮ ጽባቐ፣ ኪንዮ ብዙሕ ነገር ማለት እዩ። ብኡ ኢኻ ትናበር። ምኽንያቱ ንዑ ክትብል ትነብር ኢኻ። ትዝታ፣ ዝኽሪ፣ ገለ ዝበሃሉ ኩሎም፣ ውላድ ሓቢርካ ምዕባይ፣ ነዚ ናይ ዓለም ሃለኽለኽሲ ሓቢርካ ምውጋዕ። ግርም ኣሎ ባባ ሮቤል፣ ትኽክለኛ ገይሩ እኮ እዩ ዝገልጾ። ዝያዳ ካልእ ነገር ዓቢ ኢልኪ ትሓስቢ ንስኺ ከም ዊንታ? እዋይ ዓቢተይ፣ ኣብ ዝተፈላለየ ነገር እንደ ኣብ ዝተፈላለየ ኣጋጣሚ እየ ዝገልጾ፣ ግን ወይ ውላድካ ማለት ኩሉ ነገር፣ በቃ ህይወትካ ቀያሪ፣ በቃ ብዙሕ ነገር ዘምጻልካ ነገር፣ ብዙሕ በቃ ገሊጻ ክንዶ ኣይክእልን። ኩሉ ግዜ ሽኮሪና እዚኣ ብስሩ ደስ ክትብለካ ስኢላ፣ ዋላ ሓንቲ ጸገም ዘይብላ ሰብ። ተመስገን ምባል ንፍለጥ፣ ዘለና ጸጋ ንጸብጽብ። ጎደለና ጥራይ ኢና ንጽብጽብ፣ ዘይብልና ጥራይ ኢና ንጽብጽብ። ኣብ ህይወት ንዘለኣለም ዝነብር ነገር የለን። ከምዚ ፐርማነንት ነገርሲ የለን። ሃፍታም ዝነበረ ድኻ ክኸውን፣ ድኻ ዝነበረ ሃፍታም ክኸውን፣ ጥዑይ ዝነበረ ይሓምም፣ ሕሙም ዝነበረ ይሓዊ። ኩሉ ግዜ ነገራት ይቀያየሩ እዮም ዘለዉ። መብዛሕትኡ ግዜ ግን ነገራት ምስ ሓለፉና ኢና ነመስግን። ዋይ ቀደም ከምዚ ከሎ ክዝከረካ፣ ዋይ ጥዑም ነይሩ ግዜ ቀደም፣ ዋይ ቀደም ከምዚ ኢና ንብል። ትኽክል ኣለኺ። ሶ ኣነ እውን ኣብዚ እየ ሼር ዝገብራ ማለት እዩ። ክልተ ሰባት ሲ ተጣቢቖም ተወሊዶም ኢሎም ወለድና ይትርኹ። ተጣቢቖም ተወሊዶም። ዳሕራይ እቲ ሓደ ንኣምላኽ ኩሉ ግዜ እዩ ዘማርሮ። እቲ ሓደ ካልኣዩ ከዓ እንታይ ይብሎ? ኣታ ወደይ፣ ንሕና ሲ ካባና ንታሕቲ ዝገደደ እውን ነገር እኮ ኣሎ እዩ ማለት እዩ። ስለዚ ንኣምላኽ ክነማርሮ ኣይግባእን ትብል። ግደፈና በጃኻ። ካብዚ ንላዕሊ እንታይ ክገብር ነይሩ? ንሕና ተጣቢቕና ተወሊድና ኣለና። ካብዚ ንላዕሊ ዝመጽእ መርገም ዝበሃል ነገር የለን። ሶ ኣይንፍርሐ ንኣምላኽ ኢልዎ ማለት እዩ። ግደፍ፣ ኣይነማርር፣ ነመስግን፣ ኣመስገንቲ ንኹን ኢልዎ ኣብይዎ። መወዳእታ እዚ ዘማርር ዝነበረ ሰብ ናይቲ ሓዉ፣ ሓዉ ቀዲሙ ሞይቱ ማለት እዩ። ናይቲ ሓዉ ሬሳ ተሸኪሙ ንብዙሕ ዓመት ነይሩ ኢሎም ይምስሉ። ማለት ሓቢሮም ተጣቢቖም ስለ ዝተወለዱ። ሓቢርካ ክተማርር ንቡር እኳ እንተኾነ ግን ሕስብ ኣቢልካ ድማ ዝተገበረልካ ነገር ይበዝሕ። ንኣብነት ኦክስጅን ብነጻ እዩ፣ ኣየር ብነጻ እዩ፣ ክሳብ ሕጂ ማይ ብነጻ እዩ። ደሓን ዝተወሰነ ዋጋ ዋላ ግዝኣዮ። ህይወት፣ ጥዕና ኩሉ ካፒታል እዩ፣ ሃፍቲ እዩ። ህይወት እንተሎ ዝኾነ ይኹን ሎሚ እንተዘይረኺብካ ጽባሕ ሰሪሕኻ ክትረክብ ኢኻ ማለት እዩ። ስለ ኣፕስ ኤንድ ዳውንስ ከም ጎቦ እዮም። ትወጽእ ትወርድ፣ ትወጽእ ትወርድ። ሶ ዘደናግጽ ነገር የብሉን። ትኸስር፣ ትህፍትም፣ ትበጽሕ፣ ትወርድ። ኣብዚ ኣፈላላይ ናይ ህይወት የለን። ዘ ኦንሊ ምስጋና ግን ብዘይ ዝኾነ ይኹን ነገር ንፈጣሪ ክትህብ ማለት እዩ። ምኽንያቱ እቲ ዝተገብረልካ ተይኮነስ እቲ ዝግበረልካ ነገር እውን ስለ ዝወልድ ምምስጋን ዝመስልዎ ነገር የለን። ትኽክል ኣላ ዳህላክ ኪኖ ማለት እዩ። ብሓሪፍ ገሊጽክዮ ባይ ዘ ወይ። መዓልታዊ ኣእምሮ ይሕደስ እዩ። ዋላ ነቲ ኣፕዴት ንገብሮ ዝመላእናዮ። ወዲ ሰብ ግን ብሉጽ ኣእምሮ እዩ ዘለዎ። ክንደይ ክፉእ እውን ኣሎ ግን ተጠቃሚ ምዃን። ቅዱሳን ኣቦታትና እኮ ካብ ሰብ ሓሊፎም ነጋንንቲ ከይተረፈ ክፍኣቶም ፈሊጦም ይገዝእዎም ነይሮም እዮም። ነዚ እኮ እዩ ተመንን ዕንቅርቢትን ክትረግጹ ስልጣን ሂበኩም ዝብሉ። ንሕና ግን ነንባዕልና እቲ ሓደ ዝፈልጥ ተኾይኑ፣ ናትና ህዝቢ ከቢድ እዩ። ንዕኡ ዳውን ንምግባር፣ ኣእምሮኡ ንምስባር፣ ሕልንኡ ንምግባር፣ ንሱ ጥራሕ ኣይኮነን ማለት ዝኸፍአ ታሪኽ እንድሕር ሃልዩ ሕማቕ ታሪኽ ኣየጽናሕካ እዩ። ታሪኹ ገናጺሎም እዚ እኮ ከም ዝመሰለ ነይሩ እዩ። ከምኡ ኣይኮነን። ትማሊ ካሊእ፣ ሎሚ ካሊእ። ካብ ዝገርመኩም ያ ትማሊ ካሊእ ሎሚ ካሊእ እዩ። እስኪ ንኡሰይ። ነገር ኣብዛ ዓለም ከም ሓቂ ዝዛረብ ሰብ ዝጽላእ ነገር የለን። ሓቂ እንድሕር ተሒዝኩም ትጽረፉ፣ ትስደዱ። ኩሉ ኢኻ ትኸውን ማለት እዩ። ምኽንያቱ ዓለምሲ ንዓይ ዘይተቐበለትን ንዓኹም ኣይትቐበለኩምን እያ። ህልው ኩነታት ፖለቲካ ትግራይ ጀነራል ጻድቃን እንታይ በለ? ዝቐረበ ነገር ግን ጉባኤ ከይተኻየደ ኣይንኸድን ኢልኩምና፣ ብኡ ምኽንያት ጸኒሕና። ጉባኤ ምስ ተኻየደ ድማ እቲ ናይ ትግራይ ናይ ፖለቲካ ኩነታት ንእሽተይ ክሻዕ ዝረጋጋእ ንጽናሕ ኢልኩምና፣ ከምዚ ኢልና ኢና ጸኒሕና ኢሎምና። ስለዚ እንታይ እዩ ዝበሃል ዘሎ? ከይተረጋጋዕና ኣይንኸድን ኢና ኢሎምና ነይሮም፣ ነዚ ኢና ጸኒሕና ኢሎምና። ሕጂ ግን ከይዶም እያ በቃ፣ ሃበናያ ሹመት ክብሉስ ከይዶም ኢሎምስ ነንባዕሎም ይወናጀሉ ኣለዉ። መን? ክልቲኦም መራሕቲ ናይ ትግራይ። መን ከ እዩ ነቲ ሓደ፣ እቲ ሓደ ነቲ ሓደ እዩ ዝኸሶ። ፍርዲ ቤት ዝበሃል የለን፣ ሰማዒ ዝበሃል የለን። ኩሎም ይሕስዉ። ሓቂ ተዝኸውን ነይሩ ፊት ንፊት ገጢሞም ሓሳቦም ከረድኡ ነይሮም እዮም። ግን ክልቲኦም ሓሶት እዮም ዝዛረቡ ዘለዉ። ስለዚ ኣብ ክልቲኡ ጠጠው ኢሎምሲ ቁም ነገር ዘለዎ ዘረባ ክዛረቡ ኣይክእሉን እዮም። ብሓንሳብ መጺኦም ትጽቢት ኣይትግበሩ ማለት እየ። ንዓኻትኩም እዩ እቲ መልእኽቲ። እስር ቤታት ሰይጣን ውልቃዊ ክፍኣቱ ክፍትነሉ ዘቆሞ ላባራቶሪ እምበር ሰብ ሰሪሕዎ ኢልካ ክትኣምኖ ኣይትኽእልን ኢኻ። ኣሳድ ትብል ዘለኻስ ግደፎሞ ኣብ ኤርትራ ኢኻ። እዚ መሕዘኒ እዩ፣ መሕዘኒ እዩ ዝረኣናዮ፣ በኺናሉ ተኪዝናሉ ኢና። ሶ ካብዚ ንላዕሊ ሰይጣን እንታይ ከይገብር ትኸውን ዕላ ድዩ? ዘለኻ ወዲ መልሓሱ ዕድለኛ እዩ። ካብኡ ንላዕሊ መዓት ግፍዕታት ኣለዉ። ዝሞተ ሰብ ንኣብነት ብፋስ፣ I mean ብበትሪ፣ በትሪ ሃሪሞሞ፣ እዚ እውን ኣብ ሰረጀቓ እዩ። በትሪ ተጨዲዳሲ ኣብ ርእሱ ተሸኺላ እዩ። እቲ ወዲ ንሓሊበት ተወሲዱ ንሕክምና፣ ኣብኡ ድሕሪ ዝተወሰነ ግዜ ሞይቱ ማለት እዩ። ዝክሮ ብርጌድ ንሓመዱ እኮ ማለት እኮ ራእይዎም ዕለት 16 ዕለት 20 ራእይዎም። እቲ ትማል ትማል ምሳኹም ዝኸይድ ነበረ ዓወት ካራ መሪሕኩም፣ ዋላ ንሕማቕ ኹን ዋላ ዝኾነ ኹን መሪሕኩም ዝኸይድ ነበረ ግን ዓወት ካራ እዩ። ዓወት ካራ፣ ዓወት ካራ ኢኹም ትብሉ ነርኩም ቅድም። ሕጂ ኸ ቀዳም ጸርፎ ዘለኹም ንዓወት ካራ ትስርሑ ሓላፍነት ትሕዙ ነርኩም። ዓወት ካራ ስቲኑ ምእተኹሞ ብሰንሰለት ጌርኩም ኣሲርኩም ነበርኩም። ከምዚ ሕጂ ሩስያ ትሪእዎም ዘለኹም እሱራት ንዓወት ካራ ዝብለኩም ኣለዉ። ንስኻትኩም ትማል ትማል ምስኡ ዝነበርኩም ኣጆኻ ትብልዎ ነበርኩም። ቀዳም ንስኻትኩም ከምዚ ጌርኩም ማእሰርኩሞ ንዓወት ካራ። ሓላፍነት ትሕዙ ነርኩም ኢለኩም ኣለኹ። ኣብ ፖለቲካ እንታይ ኣሎ መስለኪ? ምትሕጋዝ ወይ ሽርክነት፣ ብጻይካ ከመይ ገይሩ ብጸገሙ ገመድ ገይሩ ይሕነቕ ምሕሳብ ማለት እዩ። ኣነ ግን ብዘይ ዝኾነ ረብሓ ሓግዘኪ እየ። ጽቡቕ። ሕጂ ሓንቲ ሰብ ኣላ ንኣምላኽ ዘሽዓላ። ንኣምላኽ? ኣብ እስራኤል ድዩ? ኖ፣ ኖ፣ ኣብዚ እምበር። እዚኣ። እሺ። ትማል ትማል ብፋና ቴሌቪዥን ቀሪብካ እስያስ ሓንቲ ኢሉ ክዛረብ ኣይክእልን እዩ፣ እዚ ሞራል ዘለዎ ሰብ ኣይኮነን። ከመይ ደኣ መሰለ ምኽትል ዘይብሉ ፕረዚደንት፣ ምርጫ ገይሩ ዘይፈልጥ፣ ቅዋም ዘይብሉ፣ መዓርጉ ናይ ፕረዚደንት ተግባሩ ብግብሪ ግን ናይ ጨካን ንጉስ ዳበልካ ተቆናጽበኒ፣ ተነኣእሰኒ፣ ተከሻምሸኒ። ናይ እኮ መራሂ ናይ ኢትዮጵያ ከምዚ ኮንኩ ጌርካ ረሲእካኒ እኮ ኢኻ ተዛሪብካ ኣብቲ ኢንተርቪው። እዚ ከመይ ገይረ ክህገስ? ትማል ትማል ኣብ ኣስመራ፣ ኣብ ሃዋሳ እንታይ ትብል ኔርካ? ኢሱ መቸም ኣይትርስኦን። ምርሃኒ፣ ምርሃና ዝበልካ ባለካ ኣብ ቅድሚ ህዝቢ። ሕጉለት ዝኾነ ሰብ ብጣዕሚ ብዝኾነ ገሪሙና እዩ ዘሎ። እወ፣ እቲ ምግልባጥሲ ዋላ ንቐልዲ ተጠቐመሉ ደኣ እምበር፣ እቲ ዘሎ ነገርስ ይዛረበሉ። ግልብጥ፣ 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 ግልብጥ ኮይና መሬት። ናይ ሎማዓንቲ ቪድዮ እውን በዚ ዛዚምናያ። ተጋላቢጥና ማለት እዩ። ኣጋላቢጦምና፣ ጸላኢና ይከላበጥ። ብዝኾነ ናይ ሎማዓንቲ ቪድዮ ነዚ እንዲ ዝመስል። ክሳብ መወዳእታ መደብ ተኸታቲልኩሞ፣ ኣብ መወዳእታ ሃናጺ ዘበለ ርእይቶ ገዲፍኩም ስለ ትኸዱ ኣዝየ ኣዝየ ዘመስግን። ብጣዕሚ የቐንየለይ ክብለኩም እየ ዝደሊ። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ኢለ ጀሚረዮ ነይረ ፕሮግራመይ። ምሳይ ስለ ዝጸናሕኩም ድማ ብጣዕሚ የመስግን። ቻው። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።